Большим плюсом тоже является то, что ኣርጀንቲና ግዱድ ወተሃደራዊ ኣገልግሎት የብላን። ከም ኣደ ወዲ እዚ ንዓና ኣገዳሲ እዩ። Привлекательным фактором. Очень важно для нас было ናብ ዝተፈላለያ ሃገራት ናይ ምጋሽን ዜግነትን ዕድላት እትህበና ሃገር ምምራጽ ነቲ ህጻን ጥራሕ ዘይኮነ ነቶም ወለዲ እውን ኣዝዩ የገድሰና እዩ። ቪኪን ኤካትሪናን ሩስያ ንዩክሬን ካብ እትወርር ንደሓር ናብ ኣርጀንቲና ካብ ዝተጓዕዛ ኣሽሓት ሩስያውያን ነፍሰ ጾራት እየን። ሰብ መዚ ኣርጀንቲና ኣብ ውሽጢ ዝሓለፉ ሰለስተ ኣዋርሕ ጥራይ ልዕሊ 5,000 ሩስያውያን ነፍሰ ጾር ደቂ ኣንስትዮ ናብታ ሃገር ከም ዝኣተዋ ይገልጹ። Задумались об этом, наверное, практически в самый последний момент. ናይ መወዳእታ ደቂቕ ውሳነ እዩ። በኹሪ ውላድና ስለ ዝኾነ ድሕነቱ የሻቕለና ነይሩ። ሕማቕ ኣጋጣሚ ኮይኑ ኩነታት ብቕልጡፍ ክቀያየር ጀሚሩ። ኣብ ልዕሊ ሩስያ ብዙሕ እገዳታት ይንበር ነይሩ። ሩስያውያን ናብ ኣርጀንቲና ንኽገሹ ቪዛ ኣየድልዮምን እዩ። ኣብታ ሃገር ዝተወልደ ቆልዓ ብኡ ንብኡ ዜግነት ስለ ዝወሃቦ፣ እቶም ወለዲ እውን ብቐሊሉ ንኽረኽብዎ የኽእሎም። Наверное, мы тоже очень благодарны аргентинцам. ንኣርጀንቲናን ንህዝባን ነመስግን። ወላ ነቶም ነቲ ቋንቋ ዘይዛረቡ እውን ተቐበልቲ ጋሻ እዮም። Комфортно даже за незнанием языка. ናብ ካልእ ሃገር ኬድካ ምውላድ ኣዝዩ ኣርባሕን ንነዊሕ ዓመታት ዝጸንሐን ልምዲ እዩ። Изначально решение родить второго ребёнка за границей እቲ ፈላሚ ኣብ ወጻኢ ሃገር ናይ ምውላድ ውሳነ ቅድሚ እቲ ኲናት ቀደም ዝወሰንናዮ እዩ። እቶም ፍቱዋትን ፍሉጣትን ቦታታት መገሻ ኣሜሪካን ካናዳን እዮም ነይሮም። ሕዚ ግና ቪዛ ምርካብ ኣጸጋሚ ኮይኑ ኣሎ። ኣርጀንቲና ማዕጾኣ ንበጻሕቲ ኾነ ናብኡ ክግዕዙ ንዝደልዩ ርሑው ምዃኑ እያ ትገልጽ። እንተኾነ ግና ነቶም ኣብኡ ናይ ምንባር ውጥን ዘይብሎም ፓስፖርት ጥራይ ደልዮም ዝመጹ ትቃወሞም እያ። Решили на данный момент ሓጋይ ኣብዚ ክንሕልፎ ወሲንና ኣለና። ንዜግነት ክነመልክት ኢና። ብድሕሪኡ ኩነታት ርኢና ክንውስን ኢና።